ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርሜኒ ሚድያ እዩ። ኣርእስተ ዜናታት ብምቕዳም ንሎሚ ሰኑይ 22 ነሓሰ ዘዳለናዮም ሓፀርቲ ዜናታት ሃገራት ኖርዲክ ናባኹም ክነብል ኢና። ንምክትታልኩም ንዕድም። ሕጊ ፖለቲካዊ ልገሳ ዳግማይ ክረአ ጻውዒት ቀሪቡ። ኣብ ወፍሪ ምረጹኒ ሽወደን ማሕበራዊ ሚድያ ነቲ ያታዊ ኣገባብ ይትክኦ ኣሎ ተባሂሉ። ምስ ምቕራብ ምርጫ ሽወደን ዋጋ መነባብሮ ኣገዳሲ ሕቶ ይኸውን ምህላው ተገሊጹ። ወራሲት ዓራት ልዕልቲ ኖርዌይ ሜት ማሪት ብኮሮና ተታሒዛ። ኣርእስተ ዜናታት ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ኣብ ጉዳይ ልገሳ ፖለቲካውያን ሰልፍታት ዘሎ ኣሰራርሓ ተሓታትነት ዳግማይ ክረአ ከም ዝግባእ ኣህጉራዊ ግሉጽነት ሽወደን ዝተባህለ ትካል ኣተሓሳሲቡ። እቲ ትካል ነዚ ዝበለ ኣብ TV4 ፕሮግራም ካላ ፋክታ ዝወፀን ሓሙሽተን ሰልፍታት ባይቶ ሽወደን ልገሳ ይዓግታ ምህላውን ዘቃልዕ ፕሮግራም ድሕሪ ምፍናው እዩ። እዚ ሕጊ ብኸመይ ከም ዝትርጎም ገለ መብርሂ የድልዮ ኣሎ ክብል ኣቦ መንበሪ እቲ ጉጅለ ኦርሊክ ኣሽቩድ ገሊጹ ኣሎ። ሓሙሽተን ሰልፍታት ባይቶ ሽወደን ማሕበራዊ ዴሞክራሲ፣ ሞደራትና፣ ዴሞክራሲ ሽወደን ከምኡውን ሰልፊ ሊበራል ነቲ ኩነታት ዳግመ ግምት ክገብሩሉ ወይ ድማ ኣብ ጉዳይ ልገሳ ዝጸንሖም ኣሰራርሓ ክምርምሩ ምዃኖም ገሊጾም ኣለዉ። ተወዳደርቲ ሰልፍታት ሽወደን ምስ ምቕራብ ናይቲ ኣብ 11 መስከረም ዝካየድ ምርጫ ሽወደን ናይ ምረጹኒ ወፍረን ዘካይዳሉ ኣገባብ ኣቓልቦ ይስሕብ ምህላው ሬድዮ ሽወደን ጸብጺባ። እዘን ሰልፍታት ብኸመይ እየን ፖሊሲታተን ምስ ህዝቢ ዘፋልጣ ዘለዋ ዝብል ሕቶ ንምፍታሽ፣ እታ ሬድዮ ኣብ ዩኒቨርሲቲ ሉንድ መምህር ስትራቴጂያዊ ርክባት ከምኡውን ተመራማሪ ፖለቲካዊ ስነ ፍልጠት ምስ ዝኾነ ኒልስ ጉስታፍሰን ኣብ ዝገበረቶ ቃለ መሕትት፣ ሰልፍታት ፖለቲካ ንማሕበራዊ መራኸቢ ብዙሃን ይጥቀማ ምህላውን ኣጣሊላ ኣላ። ኣብ ዝሓለፈ ሒደት ዓመታት ናይ ምረጹኒ ፖስተራት ኣብ ንእሽቶ ስክሪን ከም ዝስኳዕ ኮይኑ ይቐርብ ነይሩ። ሕጂ ግና ማሕበራዊ ሚድያ ነዚ ዝጸንሐ ያታዊ ኣገባብ እናተክኦ ይመጽእ ኣሎ ኢሉ ኣሎ ጉስታቭ። ምስ ምቕራብ ምርጫ ኣብ ሃብታማት ምምሕዳራት ከተማ ይኹን ብኣንጻሩ ድኽይ ዝበላ ምምሕዳራት ከተማ ክብሪ መነባብሮ ሕጂ እውን መዘራረቢ ጉዳይ ኮይኑ ይቕጽል ምህላው ሬድዮ ሽወደን ኣመልኪታ። እታ ሬድዮ ኣብ ህብትም ዝበለ ምምሕዳር ከተማ ዳንደሪድ ከምኡውን ትሑት ኣታዊ ዘለዎ ቦትኪርካ ንዘለዉ ተቐማጦ እንታይ ከም ዝብሉ ንምፍላጥ ኣብ ዝገበረቶ ዳህሳስ፣ ኣብ ዳንደሪድ ዘለዉ ካብ ወለዶም ፋይናንሳዊ ሓገዝ ክረኽቡ እንከለዉ፣ ኣብ ቦትኪርካ ዘለዉ ካልኣይ ወለዶ ሽወደናውያን ግና ካብ ወለዶም ዝሃብተሙ ምዃኖም ኣጣሊላ ኣላ። ምስ ሃርሞኒ ሚድያ ኢኹም ዘለኹም ክቡራት ሰማዕትና። ምስ ዝሓለፈ ሳመር ብምውድዳር ኣብዛ ሳመር ኣብ ዓበይቲ ሆስፒታላት ዝርከቡ ዝበዝሑ ዓራውቲ ብተሓከምቲ ስለ እተታሕዙ ሕጽረት ዓቕሚ ሰብ ጎሊሑ ከም እተራእየ ሬድዮ ሽወደን ኣብ ዘካየደቶ ዳህሳስ ኣመልኪታ። ቅድሚ ሳመር ኣብ ዘሎ ግዜ ናይ ዓቕሚ ሰብ ጉዳይ ምፍታሕ ኣሸጋሪ ስለ ዝኸውን፣ ዝበዝሓ ዞባታት ነቶም ናይ ዕረፍቲ ግዜኦም ዝወዘፉ ሓካይም ተወሳኺ ካሕሳ ክህባ ምውሳነን ገሊጸን ኣለዋ። ሒደት ሓካይም ጥራይ ዕረፍቲ ሳመር ይወስዱ ምህላዎም ንመስርሕ ክንክን ጥዕና ሓጋዚ ኮይኑ ምህላው ኣብ ዞባ ቫስተርኖላንድ ዋና ዳይሬክተር ክንክን ጥዕና ሼል ኖርማን ገሊጹ ኣሎ። ኣብ መወዳእታ፣ ወራሲት ዓራት ኖርዌይ ማቴ ማሪት ብኮሮና ከም እተለኽፈት ቤተ ንጉስ ብቐዳም ኣብ ዘውጽኦ ጋዜጣዊ መግለጺ ኣፍሊጡ። እታ ልዕልቲ ቀሊል ምልክታት እቲ ሕማም ተርኢ ምህላዋ እቲ ቤተ ንጉስ ሓቢሩ ኣሎ። ወራሲት ዓራት ማቴ ማሪት ኣብ ጥቅምቲ 2018 ሕዱር ሕማም ሳምቡእ ከም ዘለዋ ገሊጻ ምንባራ ዝዝከር ኮይኑ፣ ሕማም ኮሮና ነዚ ዝጸንሓ ሰንኮፍ ጥዕና ከጋድዶ ከም ዝኽእል ኖርዌይ ቱዴይ ጸብጺባ ኣላ። በዓል ቤታ ወራሲ ዓራት ልኡል ሃኮን ኣብ ዝሓለፈ ሰነ፣ ንጉስ ሃራልድ ኸኣ ኣብ መጋቢት 22 ኮሮና ሓሚሞም ምንባሮም እታ ማዕከን ዜና ወሲኻ ኣዘኻኺራ ኣላ። እምበኣር ክቡራት ሰማዕትና፣ ንሎሚ ሰኑይ 22 ነሓሰ ብሃርሜኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዚና ንመስግን። ሰላም።